ልክ ታሽኣይ ክፍሊ ካብቲ ዝቅመጠሉ ከተማ ገዛ ገዝኢና ናብ ኣስመራ ከይና ንኣስመራ ንመጀመርታ ግዜ ዝረገጽክዋ ብጽባቐን ጽሬት ኣስመራ ሰባት ክዛረቡ ከለዉ ይሰምዕ እኳ እንተነበርኩም ማዕርኽ እንድኡ ኣይመስለን ነይሩ ብዝኾነ ጋሻ ስለ ዝኾንኩ ዘማሙቕ ሰብ ከለውስ እቲ ፈለማስ ጽምዋ ኣብ ዝባነ ተሓንጊጡ በይነ ዝኾንኩ ተሰሚዕኒ የግዳስ እቲ ሰብ ዝፈጠሮ ዘይኮነ ብኣለይ ስለ ዘይቀረብክዎም እዩ እንታይ ከም ዝኾንኩ ግድቲ ዝለመድኮ ቦታ ናፊኣ ኮይነ ሃገረይ ርእሰ ከተማይ ክንሳ ኣብ ካልእ ቦታ ዝሰፈርኩ ኮይኑ ስለ ዝተሰምዓኒ በቃ ውሽጠይ ቅሳነት ስለ ዘይረኸበ ተመለስ መፂእ ነይሩ ምዃን ደቂ ዛወቲ ከዓ ብሩኻት እንዲኦም እቲ ዝውዕሎ ዝፃወቶ ዘሎ ዝነበርኩ ንሱ እዩ ተረኣይኒ ዝኸውን ብሕፅር ዝበለ ናፍቆት ይመስለኒ ሰብ ከሎ ክንሱ ጽሟዕ ከም ዝስምዓኒ ዝገበረ ናብ ቤት ትምህርቲ ኸይድ ስለ ዝነበረኑ ቦርሳይ ተሓንጊጠ ኣብ ቀጽሪ ቤት ትምህርቲ ናይ ንግሆ ደበኽበልኩም እዚ ናይ ፈለማ ተመክሮይ ስለ ዝኾነ ደጋጊመ ዳርጋ ንሙኦም ተማሃሮ ብዓይነ ዳሓሲሰ ባንዴራ ክንሰቅል ስለ ዝነበረና መስር ናይ ክፍሊ ደለይ ተጸንበርኩም ግና ፈጺመ ዘይሓሰብኮ ነገር ምስ ሰምዓኩ ብፍርሒ ከንቀጥቀጥ ጀመርኩም እንታይ ከም ዝረአየለይ ኣይረዳእኒ ሓደ መምህር ባንዴራ ክሰቀለ ካብ ኩሎም ተማሃሮ ንኣይመረጸኒ ክንቀሳቀስ ፈጺመ ኣይተረኣኹን ጽማም እንተዝኾን ንሽዑ ኣይምጸላእኹን እንዳ ሰማዕኹን ኣጽቀጥኩ ኣታ ንኣሓውከ ነዛ ክብርቲ ባንዴራ ክሰቕሉ እንዳተቀዳደሙስ ንስኻ ተመርጽካ ድሕር ክትብል ምስ በለኒ ኣንታ ክብርቲ ምዃና ደኣ ኣጸቢቐ ይፈልጥ እንዴ ንስኻ እምበር ገና ንመጀመርታ ግዜ ነዚ ቤት ትምህርቲ ይረግጽ ከም ዘለኹ ዘይፈልካ እንዳበልኩ ብውሽጠይ ድንን ምስ ኣብዛሕኩ ደሓን እቶ ዕዝስ ሓፋሪ ዝመስል ግዲ ኢሉኒ ደሓን በለ ካልእ ግዜ ተሰቀል ጥዑይ ጌርካ ጥራሕ ዘምር ክብሪ ንዝግብኦ በግባቡ ክብሪ ክንሕብ ኣለና ብምባል ገና ዘረብኡ ከይወድአ ኩሎም ከይተጸውዐ ዝወፅእ ሓደ ለምሽ ጸጉሩ ተምሃራይ ነታ ባንዴራ ሒዙ ምስ ረኣየ ዘይከማኻስ ብኣሎም ዝቀዳደሙላ ወራ እንታይ ጸገምካ ወሲኹላ ናብ ቅድሚት ገጹ ከደም ኣብ ዘይኮን ሰዓት ይረኽበኒ ምስ ነፍሰይ እንዳተባኣስኩም ከም ሰበይ ኤርትራ ኢለ ዘሚረ ንኽፍለይ ሓደ ከምዚ ከማይ ገዲፍካ ዝበዝሑ ኣብታ ክፍሊ ዝነበሩ ስለ ዝፋለጡ ነንሕዶም እንዳዝሰሓቑ ንዘዝ ጥቕሚ ኮፍ ምስ በሉ ኣነ ከዓ የማን ጸጋም ቁልሕ ብምባል ሓንቲ ነፃ ሰፈር ጥቃ ፊኒስትራ ስለ ዝረኣኹም ከይደ ኮፍ በልኩ ኩሉ ሰቡን መምዝ ደልዩ ኣብ ነፃ ዝረኸቦ ሰፈሩ ሓዘ ዝበዝሑ ምስ ክልተ ምስ ሰለስተ ኮፍ ኢሎም እኳ እንተነበሩ ኣነ ግና በይኒ ነበርኩ ኣይጸናሕትን ግና ሓንቲ ደንጉያ ዝመፀት ምጮቱ ጓል ከምዚ ከማ ኣቅባሕቢሓ ግዲ በይነ ኮይኑ ኣደንጊፀ ኣብ ጥቃ መፅያ ወበለት ንስ ወዲ እምበር ምስ ጓል ኮፍ ኢለ ስለ ዘይፈልጥ ልበይ ብኡ መጠኑን ሓፍ ኮፍ በለት ከይተረዳእንን ከንቀጥቅጥ ጀመርኩ ሕጅስ እስከ በሉ ትባል ኣጓለ ኮይነ ደዋላስ እንታይ ብነፍሰይ ደኣ ደሁሉ ኮይነ እምበር ኢደ ሞ ረሓፅ ኣይትረኣይዎ ደሓን ኣይትእቶ ከዓ እምበር ሰላም ዝሓወይ የሩሳሌም ይበሃል እንዳበለት ኢዳ ንሰላምታ ኣይትሰድድን ከመይለ ሰላም ክብል ኣይ ከምዛ ኢደ ብማይ ዝተሓጽብኮ እንድዩ ኮይኑ ነቲ ኣብ ኣየር ሰንፈላት ዝነበረ ኢዳ ጠሚታ ሰላምታ ምስ ደንጎኹም ናብ ቦታ ኣመለሰታሞ ናብ ቅድሚት ክትቋሚ ጀመረት ኣይጸናሕንን ናይ እንግሊሽ መምህር መፅዩ ስለ ዝገላገለና ኣድሕወይ ናብኡ ገበርኩም ትምህርቲ ንፍዑካ እንተኾንኩ እንግሊሽ ግና ኣይመባዕለተይና ፈጺሙ ዋላ ኣይረዳእንን እዩ ብፍላይ እዚ ግራመር ዝብሎ ማለት እዩ ኩሉ ግዜ እውን ዘተሓተ ነጥበይ እንግሊሽ እዩ ቁፅሪ ዶ ካልእ መባልእቲ ብፍላይ ቁፅሪ ተጋጊ ማለት ዘበት እዩ ይዝከረኒ ሸቓይ ክፍሊ ከለኹም ፈጣሪ ጥራሕ ሙሉእ እምበር ሙሉእ ሰብ ስለ ዘየለ ዋላ 100 ካብ 100 እንተኾነ ነጥበኻ 99 ሂበካ ኣለኹ ክብል ከም ሽዑ ተገሪሙ ኣይፈልጥን ብዝኾነ መምሃራን እንዳተቃይሩ ንዕረፍቲ ግዜ ምስ ኣከለ ናበይ ከም ዝኸይድ ምስ መን ከም ዝዕልል ሰብ ክመርጽ ሓበልኩም ዋላ ሓደ ግና ምስ ክኸይድ ዝኽእል ሰብ ስለ ዘይረኣኹ ወይ ዘይረኸብኩም ከም ዝሓበኒ እንታይ ክገብር በይነ ንደገ እንዳውፅእ ከለኹም እታ ኮፍ መባሓልተይ ከዓ ጸደፈፍ ክትብል ብጉያ ከይርኣትን ስለ ዝተጋጨና ግዲ ምስ መንደቕ ተላቲማ ኮይና ዘርጊሕ ኢላ ሰጣሕ በለት
ስለሰንበርኩ ኣተነስኺ ዓይንኻ ዘይትርኢ ምስ በልክዋ ሓፍ ከብላ ድንን እንዳበልኩም ንስኻ እምበር ዓይንኻ ዘይትርኢ ድሓር ከኣሳብ ዲኻ ሓፂን ኣታ ዝነብሳሕ ክንደይ ተረርዩ ጸባ ጸገብ ምዃኑ ኣበይ ሞ ኢልክዮ እንዳበልኩ ምስ ነፍሰ ኢደይ ናብ ኢዳ ምስ ሰደድኩ ነፂጋትኒ በዓለ ተስያ ነፍሳ እንዳሓሰት ናብ ሰፈራ ብክፉ ዓይና ጠሚታ ኸደት ኣነ እውን ከይተገደስኩ ንቕድመይ መሊሱ ንዕረፍቲ ግዜ ስለዝተወድአ ናብ ክፍሊ ተመሊሰ ነታ ኮፍ መባሓልተይ የሕልፍኒ ኢለ ምስ መንደቕ ተጸጊዐ ኮፍ በልኩ በከምዚ ምስ ማንም ከይተላለኹ ምስ ታጓል ከይተዛረብኩ ናይ መጀመርታ ቁለይ ዛዚመ ንገዛ كمن يروت مهرتي زبل نادي زرواي قربي مساحه تقبلوني تمهرتي دحان مخانو حبيره مستي ويزا عزيت اميس لزنبركو كبل تقربكم عديغنا كتحتن سلزنبرا تغايش كادو يارو كرخيب كادو هاتي خايدو عدراغا حتو تاتزنبت اللي كل صبق زبل ملسي اسمئي كبدي ملئي فلما مقالت سلزخونو زيت صنع سلزي بالله ايو غزاون سلزي حبونا ناب تي في مرأي تغايخم هاك زرابا كمنا دق فيلم قلب زحي كون نيره يقداس حدا غزي قانغا انجلش كانو محياش يتقمي كله سلاز سمعخو كري جمركم نابس مرا مسمصخو غنا قند سرحي زكون نسيوم نصبحيتو بانديرا تسقيلو ناب كفل مس امرحكم اتاكم مالت غنا اي صنحتن سفر قيرا دكنا بمبال قبا حيله كريا كالكون اي مصاتن مالت يلون بزح كتقدسكم نسيلدا اندا قومت خلخو ናይ ቁጽሪ መምህር ምስ ኣቶ ኣብ ሓሙሻይ ደቂቑ መዓጾ ተኳሕኪሑ ኮፍ መሓተይ ብስክፍታ ኣመስጊና ድንድን እንዳበለት መጽያ ኣብ ጥቓይ ኮፈለት እሞ ነቲ ሓዲኡ ዝነበረ ክፍሊ ጠራዛ እንዳገንጸለት ረበሸቱ መምህሩን ካብቲ ዘቋረጾ ቀጸለ ናይ ምድንጓይ ኣመል ኣለዋ ድዩ ዘጓል እንዳበልኩ ምስ ውሽጠይ ኣድህቦይ ናብ መምህር ገበርኩም بفلاي ممهر كرد كله بمولو أقلبو مسمع كابتي زبرحن نجاريو محارو أما جلسي كربش كله كابتي حرو كمتر زبلن نجارون أتي كوزر حدايم بزخنا صرحو ودي مسويسا أتكأير ممهر كساب زمت كفلي الربشة كونم أنا نسانجنا كنزرار بيتر عنان حافيري عدي حافيراتني ولا سألات كنا كرد عنك ألن أمونكو جنا كزارب سلزنبرني سمعنا ندنسخي ناي مدونكاي عمل على كديو انتي خد حرسب تمصي مسبلكوا انتي قدش كاسكا تمالي سلامي لك مش تحسينكا مسبلتني ناي اندام نغراما اندابلكو امو قازيت بلي انتي غنጫጫት بلي مسبلكوا كابو اي تحلف الى غدفناس كدخي ملخو كالي اخلن مسبلتني دقس حديدكس دخيمه انتي دخفت غبري حديدكي مسبلكوا انتي ملكت كاسكا نجرامي خاتمسل مساخر كمزي ل كوزودي سفر غير على نبر مسبلتني او سبب سقم بالي حيش سلازبلكو بفينسترا احليفه ندق كقام جمركم اب عرفتي غزيون مسحاده كدقاق مسرع اخوا احتزي صعدا ابز خدت تخب اندابلكم شلل غبزيا نابتي انداش حبلكم نصبحت نغحو نتمحرت انداخر كله غنا عين حدا ነገር ስለዝርአየ ደው ክብል ተገደድኩም ርግጸኛ ንኾን ኣቶ ኪሮ ጠመጥኩ ወንስያ ኮፍ መባሓልተይ ከምቶም ባኒ ዘርጊሖም ይሸጡ ትሸጥ ነበረት ምክንያት መደንገ እዝኾን ኣሎ እንዳበልኩም መንገድ ደገበርኩ ከምቲ ቅድሚኡ ዝነበረ መዓልቱን ደንጊያ ናብ ክፍሊ ኣቶትሙ ዘረባ ከምለቐት መጽያ ኮበለት أيميتا يا كزارباكو أنت حسبكم سلا زدنقصتني سقبلكم صنيحنا بمخا مخنيات مدنقخ أنتي مسحاتكوا أنت حوي أتوما محران كمان كمزيلو زي واتر أنت اسك أتوكا هم دخا نسبلتني أنتي كحمم دا كفلت سلا زدلكي مسبلكوا
በሎዴ ደቃሲት ኮይነ ካብ ድሕረጂ ከይተሓተኒ ገጻ ጣብያ መለሰትለይ ሃራይ ደሓን ይኹነልኪ ኢለስ እንተበልኩ እንታይ ከም ዝኾንኩና በቃስ ኢላ ደንገጸትኒ ገና ሰብ ካብ ድቃሱ ከይተበራበረ ከምቲ ኣይተሳሓትኩውን ኮይኑን ዝሓዘቶ ባኒ ክሳብ ተጻፈፍ ሰዓት የኣኽላ ምዃኑ ክግንዘብ ክኢለ ተቀዳዲመ እንቋ ዘይኮን ኣይተዛረብኩ እንዳበልኩ ወራይ ትምህርቲ እኳ ክገብር እንተፈልተንኩም የግዳስ ኢላ ብሓንጎለ ክትመላስ ስለጀመረት ፈጺመ ቀሲነ ኮፍ ክብለይ ከኣልኩን ከንዲ ዝኾኑ ጸጸንሄ ምስ ጠመጥኩዋ ኣንተ ሓወይ ሕሙም ዲኻ ኣብ ገጸይ እንታይ ኣሎ ድዩ ንቅድሚት ዘይተቃወመ ግዳእ ሓማም ምስ በለትኒ ሓማም ብለይ ክንደይ ከይኸፍኢ መላሓሳ ሓደ ኣፊቱ ክጭግሪማ ዶ እንዳበልኩም የእንቲ ኣከብኩ ካብቲ ዘገርም ዝገበረትን ዘይብላ ንሳውን ከምኡ ልክ አንጯን ድምኩና ወርሒ ኣሕለፍና ኣብ ውሽጢ ወርሒ ግና ሓንሳብ ተደንግጸኒ ሓንሳብ ዘረብኣ ትምልሶ መልሲ ስለ ዘሕርቀኒ ጽፍኣያ እንዳመጸኒ ሓሊፉ ንጎንጎን እግሪ መንገደይ ቀድሚ ናብ ክፍሊ ምእታዊ ናብቲ ባነት ሸጠል ቦታ ብምካድ ብርሑቕ ኮይነ ይእዘባ ነይረ ከም ኣመለዩን እንዳተኣዘብኳ ከለኹ ምስ ሓደ ክትቋየ ጸኒሓ ደፍ ኣቢሉ ኣብ መሬት ኣውዲቆ ምስ ከደ ጎየ ክኸዳኳ ሓሲበ እንተነበርኩ የግዳስ ምናልባት ከየሰክፋ ስለ ዝፈርሐኩም ብከመይ ክሕግዛ ከም ዘለን እንዳሰላሰልኩ ነቲ ምሕርቲ ኣቕናዕኩም ኣብ ክፍሊ ቀድሚ ሰባ ክትርከብ ዘይሕሰብ እንድዩ እቶም መምሃራዊ እንዳሓን እተወሸለለ ጋቢዞም እምበር ቀደም ገለስ ምስ ገበርዋ ነይሮም ኮርናፍናፍ እንዳበለት መጽያ ኮፍ ይሂድኣ ምስ በልኩዋ ከይተዛረበት ስቕበለት ናይ ብሓቅ ከም ዝሓረቐት ኣብ ገጻ ይንበብ ነበረ ደሓን ድኺ ምስ ሓተትኩም እስከ ንስኻኻ ስቕበል ካልእ ኣኽልን ኢላ ሰከትብልኳ እንተመረጸት ግና ነብኣታ ኣብ ውሽጢ ኮይኑ ኣቐልስለስ ኣነ ንደገ ወፂኡ ምእጉርታ ከጠልቅዮ ጀመረ ብጣዕሚ ስለ ዝሰንበድኩ ኣትወርሲ እዋዕ ምስ በልክዋ ድን ኢላ ተነኽኒኻ በኸየት እንታይ የብኪያሉ ስለዘይሰሓትኩ መሊሳ ስለ ዘደንገጸትኒ ክሓስብ ጸኒ ሓደ ነገር ኣብ ሓንጎሌ ስለ ዝመጸ ጽባሕ የራኽመልና ብምባል ስቕበልኩም ነብኣታ ምስ ወድአት ግና ተጸኒዕናሎ ነገረለይ ኢኻ ብምባል ገዲፋት ንኸደት ወላዳ ኣንሳ ትኺድ እምበር ንሽሙ ኣኸለይ ኣብቲ ክፍሊ እንተተረፈ መንፈሰይ ግና ተማልኣቶያ ውሽጠይ ብድንጋጸ ሓመሰቶ ተካፋሊ ኩልንተንኣ ክኸውን ባሓኩ ክል ዝኾኑ እቲ ዝሓሰብክዎ ነገር ክውዕሎ ተሓንጠቕኩም ነጽባሕቱ ከም ዝሓሚመላ ንገጻ ከይዳ ዘይነበረት ከም ፀሓይ ደሚቓ ፈሸኽሸኽ እንዳበለት ኣብ ሰዓት ንክፍሊ ክትኣቱ ምስ ረኣኹም ብጣዕሚ ሕጉስ በልኩም ዝሓመመ ሰብ ደኣ ከምዚ ዲ ምስ በልክዋ ሓቀይ ትማሊ ገፊሒልካ ኣርፊዱ ብኡ ጌራ ትጥፋዕ ንሱ ዲ ጸሎትካ ጸኒሑ እሞ የለን መጽለኹ ባሕ ኣይበልካ ምስ በለትኒ ኣላ የርሲ ነግራ ይኩናልከስከ እንቋ ጥራሕ ተሓጎስክ እንዳበልኩ ምስ ውሽጠይ በየማናይ ደኺ ተስቲኺ ዳ ሎሚ ዝኣመልካ ኣብ ሰዓትኪ ምስ በልክዋ ንስኻ ጥዕና ዘለካ ሰብ ኣይትመስልኒኻ ኩሉ ግዜ በነገር ኢኻ ተቀበለኒ ምሳይ ጸገም ኣለካ ዲ ዋላስ ትፈትወኒ ኢኻ ምስ በለትኒ ዘይተጸበኽዎ ድቡለ ዘረባ ስለ ዝኾነ ኣነ ንኣኺ ንስኺ ደኣ ተፋሒርኪ ዝወጻኺ ትመስሊ ንምዃኑ ኣብ ገዛኹም መስተየት ኣሎ ዲ ምስ በልክዋ ሓቀ ዘረባ ከይተረድኣምኒ እምበር ከምኡ ክብላስ ኣይሓሰብኩን ምሽቶ ድሓ ንሱስ ፈቲኻ ንንተኾንካ ግና ኣይትሕሰቦ ኢኻ ኣተዚኣ ፍትወት ኣብያ ርክባት እንዳበልኩ ምስ ነብስስ ክብል መረጽኩም መሊስና ብከምዚ ወርሒ ምስ ገበርና ግና ዝያዳ ክንቀራረብ ጀመርና እትፈለማ አንጯን ድምን ከምዛ ዘይነበርና ሕጅስ ግርም ተዋሓድና እንቲ ናይ ንግሆ ፍሽክት ኣንብኡ ኣቢሉ እንዳደመቐ እንዳቐጸለ መጸ ጽብቕትን ምጭትን ጓልያ የግዳስ እቲ ናይ ንግሆ ቁሪ ንገጻ ከም ዝደወኖ
زيك حد حكيم أنا ندو هذا نقرن لدا كنقرك تبلني أبتنداش حين بيت مهرتي كوفيلنا خلنا أنتي مسبلكوا زرب أب مقصال نمنتي دمجي مت كابزنا بركو جمتسكا مسبلتني دك أسيت كوين كقولي مسبلكوا كل دا أمو أندي مسبلكم أنتي ديز جبر مسيلكا كيوجا حكيدا كابت أندابان أندابلت نتيز فلت أناجر دجمت الليم هجينا بحدا زشت أو زنبركم من كم سخون أندي حدا تعرفوا أنداو سدلي تجلاجل لهم بخون كيك قلت إفزمت زلخو نهتسب أنت زفلت أسكرم جرا ممسكن كونيرا مسبلتني كم زباني كم تشي زي فلتو كنا مورال حقوا أمو تسبد ممكن يقولي مسبلكوا عند حدا ودي أي تحمق أندابلا زوج لك زليات بالأت هتقبل النقال كما أنا ودي خون كفلت أمستلخو مسبلت دحان أنت قد شكي إنكو أمو كاب أرفيد كامنس جلاجلكي مسبلكوا نسوس حبلت فشخ اندابلت بكامزي قرم مسكت أنا جنا حق زربك حسبكم كيف تواجمركم فتوى الدماء ترى فتوى زيكون عزيز عم قنبر كابز فتر قال كفتو أي فلت أنني اتفلمان أنت يزي سمعنا زليل بزح تدناجير يقداس نفقر فيلمي كتاتات لسكمكو بفلي نوشت حجر ودعاتوس فقري كمسخوني ساحتكون سمعنا ندو يرسيك حتى كندو حقي بزعبا تودي بزح كزي كتزارة بيسمعي كلخو فتيخي دخي بالنسبة لكو سلامتا خي صلو أتا هذا ما أتوقع كأقارب صباحان تأرني في زوج دليزلو سالو كمان هوايتي تم عاري كاسيني محرلكم كابتي زجر ما كخا دارجا مسات خيات لني بيت مجمي قال حلو خيدي عندي بزخنا بزعوا كل جزء حجستي كأفكاركم كمان أيتعرف النسبة لتني باسم بعد بزيل بي حفظه بالكم أتنسخس أبي إلك جنا تم حارت عندك النسبة لكوا على نسخة أنت إذا تسمد كفكر مسألة يكوي أندابلت قديفات النخدات بزخنا لما لو صباح كنا أقرأ أندابلكم دهركن داي لعلن تحتن مبال زلني دفرت آخخيبة عب حادك هافا وسيدة كم زفكر عمس نقر قوام تأمي أنداسم بلت تقرمت أبين الكاد حجي يفكر كيتبل نلبي بزيك العالم أتي زي فلت أودي ساليبولهم عملو سكف مالتي زيقر فلني مورا الحبو قالاتو قاس بقاس عبدمي تحاويسو بفقري كحمس جميرا لهم لكن أباي كاير أستبحر قالي إنها نسبة لتني أنت يتبلغوا علي أمو أنا أنت يقول نسبة لكوا كم تنسخة زفك أركايو أنا ون أفكر لكم كيزم لك هذا لكم قال قال أنت تحتك حرم نسبة لكايدو حجي مسحة تني أمو بسانك خير نفسي أنت تفعخ نسبة لكوا بجاها كم أي تبك أمون محازا حاوكنني مش كرم توحيرنا لنا نمن تعمل قوت كركراني نسبة لتني هراي دحان يكون الكلا كدي فيها تصاحون لصباحت نكو غنا ابتبانت شقطل وتا دبخ مسبلكو باغرمت نيدحان مسحتتت نيدحان يغناسي كل طرنيفك وسدلي مسبلكوا تلاقس ده زلها ازدعاتو حزندي اتاغوال كتمصيا كابزن ابطاي زلوا ني بحق حنت خنو كتوسد تخيلها مسبلتني دحان ناتكيز دلي مسبلكوا انت حوي ففكرك دلها انت خنك بزي اي تحسبو زفقركو سب على نمش إلى نسبة لتني أموتي زفقرك يا سب أنا أنت خنخ نسبة لكوا مالت نسبة لتني مالت دعات أفيكرو راح تودي أنا كتبن نسبة لت بستدنا جر منفذ كريمكمش هو أنا نأي أبخس نزيد فتيو سب أفكيركي تقبلن جخوالس نسبة لكوا فشخ شخ أندابلكم نسخاس فليخا كم يعمل قوت الأركيا كبك حريرة مسلك أوف تمسكن عملك لا زليلا تأمتني